سلام كم يصنعكم كبرات عزب تعرضوا زينا سبورت انه زينا زغرب لكم ميكال حدكم كمون وكلتي فدريشن زواتات دوبوبن سميناو قحي بحرن ترخيبهم نيروم ኣብ ስታዲየም ከረን ኣብ ዝተገብረ ናይ መዛዘም ግጥም በሽዓት ዝቑፀር ህዝቢ እናተሰንያ ውድድርን ዘካየዳ ጋንታታት ላሳለን ኣልሂላልን ነይረን ላሳለ ዝገፍሐ ዕድል ሒዛ ኣትያ ብምንባራ ብርእሰ ምትማን ክትፃወት ጀሚራ እቶም ብገፊሕ ማለት 6 ባዶ ምስ ስዑሩ ጥራይ ዋንጫ ናብ ከብሖም ከእትዉ ዝኽእሉ ተፃወታ ኣልሂላል ድማ ፀወታ ብጀመሩ ሞራል ተስንቖም ሸቶ ብምርካብ ክመርሑ እኳ ተጀመሩ ላሳለ ግን ቅድምን ድሕርን ዕረፍቲ ብዘመዝገበተን 3 ሸታ 3-1 ብምዕዋት ዋንጫ ሊግ ዓንሰባ 2019 ዓቲራ በዚ ድማ ላሳለ ቀዳሚት ብምዃን ዋንጫን 30,000 ናፋን ክትዕወትን ከላ ኣልሂላል ብሩር መዳልያ 20,000 ናፋ ደንድን ድማ ነሓስ መዳልያ 10,000 ናፋ ተሸሊመን ብዘይካዚ ብሉፃ መዝጋቢ ሸቶ ናይ ደንደን ኤፍሬም ዘሮም ኣብ ተኸታታሊ ዓመት ምስ ክልተ ጋንታታት ማለት ዝሓለፈ ዓመት ምስ ደንደን ዋንጫ ዝዓተራ ኣሰልጣኒ ጋንታ ላሳለ ዳዊት ፍራይ ድማ ብሉፃ ኣሰልጣን ብምዃን ሽልማት ተቐቢሎም ጋንታ ስቴላ ብመወዳእታ ዝተሰዓረት ኮይና ናብ ካልኣይ ዲቪዥን ምምላሳ ዘረጋገፀት ክትከውን ኣስሙድ ድማ ምስታ ካብ ካልኣይ ዲቪዥን እትምፅእ ጋንታ ብምፅዋት ዕድላ ክውሰን ምዃኑ ተፈሊጡሎም ስፖርታዊ ውድድራት ዝማእከል ይቕፅል ኣሎ እዚ ብሓያል ግመን ዝዓዛዕተን ተሰኒዩ ዝካየድ ዘሎ ፀወታታት ኣብ ኩዕሶ እግሪ ደቂ ኣንስትዮ ኣዳል መርሃውን እየን ተረኺበን ቅድሚ ዕረፍቲ ዝተረኸበ ሸቶ ኣይነበረን ድሕሪ ዕረፍቲ ኣዳል ኣብ መበል 49 ደቂቕ ብየሩሳሌም ኢዮብ ሸቶ ረኺባ ትግጥም ካብ ዓወታ 1-0 ተዛዚሙ ዑበልን ናፋን ኣብ ዘካየዶ ፀወታ ዑበል 3-0 ክትዕወትን ከላ ኣብ ናይ ደቂ ተባዕትዮ ደሚሕናን ብሪጎንን ተፃዊተን ብሪጎን ድማ 1-0 ረቲዖም ዑበልን ሂላልን ኣብ ዘካየዶ ፀወታታት ዑበል ቅድሚ ድሕሪ ዕረፍቲ ብዝረኸበተን 2 ሸቶታት 2-0 ተዓዊታ ኣብ ውድድራት ኩዕሶ መርበብ ደቂ ኣንስትዮ ኦማልን ብሪንጎንን ክፃወታ እንከለዋ ኦማል 2-0 ስዒራ ደሚሕናን ፃናፋ ኣብ ዘካየዶ ግጥም ድማ 2-1 ተዓዊታ ኣብ ናይ ደቂ ተባዕትዮ ኣብ ዝተኻየደ ፀወታ ደሚሕና ንኣዳል ከምኡ ኸኣ ንኣፋን መርሃዊ ብተመሳሳሊ ውፅኢት 3-1 ረቲዐንን ኣለዋ ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍፀም ሰላም